ኤርትራ ኣብ መዓስከር ደንደን ንዝርከቡ ተኣለይቲ ስንኩላን ዘገልግላ ክልተ ነናይ 50 ኢንች ቴሌቪዥን ኣበርኪቶም። ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረ ብርሃን እያሱ ነቲ ሓገዝ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር መደባት ማሕበር ንምዕዋትን ንስንኩላን ብዝተፈላለየ ሓገዛት ንምትብባዕን ቀጻሊ ኣበርክቶ ክገብር ምጽንሑ፣ እዚ ሕጂ ተገይሩ ዘሎ ሓገዝ ድማ መቐጸልታ ናቱ ምዃኑ ብምጥቃስ፣ እቲ ጨንፈር ንዝወስዶ ዘሎ ተበግሶታት ሞጒሱ። ምዝካር ንባዕሉ ዓቢ ክብሪ እዩ ዝበለ ነቲ ሓገዝ ካብ ዝተረከቡ ስንኩላን ተጋዳላይ ፍትዊ ኣብርሃም፣ ኣባላት ንኡስ ጨንፈር ሽቱትጋርት ወትሩ ከም ዝተሓጋገዝዎምን ከም ዘተባብዕዎምን ብምግላጽ፣ ዝግበረሎም ምትብባዕን ሓገዝ ሞራላዊ ሓይሊ ከም ዝህብ፣ ዕለታዊ ንጥፈታቶም ኣብ ምዕዋት ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ካብ ኣባላት ማሕበር ተጋዳላይ የማነ ኣውዓሎም ብጊድኡ፣ ጸገማቶም ንምፍታሕ ዝግበረሎም ጻዕርታት ዓቢ ፍናን ከም ዘስንቖም ብምጥቃስ፣ ኣብ ሽቱትጋርት ካብ ዝርከቡ ወገናቶም ዝረኽብዎ ዘለዉ ሓገዛት መቐጸልታ ናይቲ ንጽጉማት ወገናት ናይ ምትሕጋዝ ክቡር ባህሊ ህዝቢ ኤርትራ ከም ዝኾነ ብምምልካት፣ ስለቲ ሰናይ ተበግሶ ምስጋንኡ ኣቕሪቡ። ንኡስ ጨንፈር ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽቱትጋርት ጀርመን፣ ብሽክለታታት፣ መራኹስ፣ ዓረብያታት፣ መድሃኒትን ካልእ ሓገዛትን ብቐጻሊ ከም ዝሰድድ ይፍለጥ።